ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ መበል 13 መድረኽ ቱር ዲ ፍራንስ ዝድህስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሰሓሒብካለን፣ ሓዋዊስካለን፣ ደብጠብጠብ ኢለን፣ ዕጫ ስገመይ፣ ጎጎ ናይ ኣደይ፣ ግርም ሰሪሕለን፣ ጸሊም ኮኾብ ጅግና በዓል ስረ፣ ኣብነት ናይ ጻዕሪ በዓል ድርብ ተውለ፣ በዓል ሙሉእ ሓሞት፣ ወዲ ኤረይ ሓየት፣ ብሓጎስን ደስታን ህዝበይ ኣመርቂንካያ፣ ብታሪኽ ቅያኻ ዓለም ኣቃኒኻያ። ኣታ ሓባሲ ንብዓት፣ ኣታ ደባሲ ሃገር፣ ኣታ ዘይትጠልም ኤሪትራዊ ኣፍሪቃዊ ጸሊም፣ ቢንያም ብርክሊሎ፣ ተስፋ ዝወለዶ፣ ኣቤት ራእይ ዓይኒ ንስሪ ኣግዚምካና። ኣብ ናይ ትማሊ መበል 12 መድረኽ ድሒሩ ዝተመሓየሸ ደረጃ ከም ዝሕብሮ፣ ኣብታ መድረኽ ሳልሳይን ሓምሻይን ተርታ ዝሓዙ ኣርናው ዲማርን ማርክ ካቨንዲሽን ኣብ ግዜ ቅጽበታዊ ውድድር ብዝተኸተልዎ ቅዲ ተቐጺዖም ናብ መበል 67ን 68ን ተርታ ተደፊኦም እዮም። በዚ መሰረት ጀርመናዊ ፓስካል ኣኬርማን ሳልሳይ፣ ሻድሻይ ተርታ ሒዙ ዝነበረ ያስፐር ፊሊፕሰን ድማ ራብዓይ ተርታ ክሕዝ ተገይሩ። በዚ መሰረት ኣብ ናይ ነጥቢ ኤርትራዊ ቢንያም ግርማይ ብ328 ነጥቢ መሪሕነት ቀጠልያ ማልያ ብናይ 107 ነጥቢ ፍልልይ ኣስፊሑ። ቤልጁማዊ ያስፐር ፊሊፕሰን ብ221 ነጥቢ ካልኣይ፣ ፈረንሳዊ ኣንቶኒ ቱርጊስ ድማ ብ141 ነጥቢ ሳልሳይ ተርታ ሒዞም እዮም ናብዛ መበል 13 መድረኽ ኣቕኒዖም። ብዘይካዚ ኣብ ናይ ትማሊ መድረኽ ኣባላት ኣልፔሲን ቤልጁማዊ ጆናስ ሪካርትን ዴንማርካዊ ኣንደርሰን ክራግን ኣባል ኣስታና ካዛኪስታናዊ የቨኒ ፌደሮቭን ካብ ዝተገደበ ግዜ ደንጉዮም ብምእታዎም ካብዚ ውድድር ዝተኣልዩ ተቐዳደምቲ ዝነበሩ እዮም። ኣርእስቱ ብቢንያም ግርማይ ተባሒቱ ዝርከብ ቱር ዲ ፍራንስ ዓርቢ 12 ሓምለ ብመበል 13 መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ ካብ ኣገን ተበጊሶም ኣብ ፓው እትዛዘም 165.3 ኪሎ ሜተር ዝርሕቀቱ ንከም ቢንያም ግርማይ ዝኣመሰሉ ተቐዳደምቲ እተርብሕ መድረኽ እዮም ኣካይዶም። ኣብዞም ዝሓለፉ 12 መድረኻት እቲ ዝበዝሐ ናይ ግዜ መቖሽሽ ዝረኸበ ተቐዳዳማይ ኣባል ኢንተርማርሸ ቢንያም ግርማይ እዩ። ቢንያም ብ42 ካልኢታት ናይ ግዜ መቖሸሽ ልዕሊ ታደይ ፖጋቻን ያስፐር ፊሊፕሰንን ጸብለል ኢሉ ዝርከብ ተቐዳዳማይ እዩ። ኣብ መበል 12 መድረኽ መውደቕቲ ዘጋጠሞ ኣባል ሬድ ቡል ቦራ ሃንስግሮ፣ ስሎቬንያዊ ፕሪሞዝ ሮግሊች በቲ ዘጋጠመ መውደቕቲ ምኽንያት ካብዚ ውድድር ተኣልዩ። በዚ መሰረት እቲ ኣብ መንጎ ኣርባዕተ ኣፍራስ ዝነበረ ቅልስ ናብ ሰለስተ ኣፍራስ ቀኒሱ። ብዘይካ ፕሪሞዝ ሮግሊች ኣባል ኮፊዲስ ስጳኛዊ ጄሱስ ሄራዳ እውን ኣብዛ መድረኽ ዝቦኸረ ተቐዳዳማይ እዩ። ምስ ፕሪሞዝ ሮግሊችን ጄሱስ ሄራዳን ድማ ብድምር 16 ተቐዳደምቲ ካብዚ ውድድር ተኣልዮም ኣለዉ። ነዛ መድረኽ ኤርትራዊ ኣባል ቤልጅማዊት ክለብ ኢንተርማርሸ ቢንያም ግርማይ ክዕወተላ እዩ ዝለዓለ ግምት ረኺቡ። ንቢንያም ተኸቲሎም ድማ ብቐደም ሰዓብ ከም ያስፐር ፊሊፕሰን፣ ዎንት ቫን ኣርት፣ ኣርናው ዲላይ፣ ፓስካል ኣኬርመን፣ ዲላን ግሪኖቬገን፣ ማርክ ካቨንዲሽ፣ ማቲው ቫንደር ፖል፣ ኣሌክሳንደር ክሪስቶፍን ፈርናንዶ ጋቪራን ዕዉታት ናይዛ መድረኽ ክኾኑ ብሕጹይነት ካብ ዝቐረቡ ተቐዳደምቲ ነይሮም። ድሕሪ ምጅማር ውድድር ብቑጽሪ ብርክት ዝበሉ መጥቃዕትታት ኣብ ዓባይ ጉጅለ ተኻይዶም። ኣብ 4 ኪሎ ሜተር ከም ዮናስ ኣብርሃምሰን፣ ማግናስ ኮርት፣ ዴቪድ ባለሪኒ፣ ፍራንክ ቫንደን ብሮክ፣ ኔልሰን ፓውሎስ፣ ማቲው ቫንደር ፖል፣ ኣዳም ያተስን፣ ያን ትራትኒክ፣ ማቴጅ ሞሆሪክ፣ ሩይ ኮስታ፣ ሚካኤል ኪዊቶውስክን ኦየር ላስካኖ ዝነበርዋ 20 ተቐዳደምቲ ዝሓዘት ጉጅለ ኣብ ቅድሚት ተመስሪታ። ኣብ 5 ኪሎ ሜተር ከም ክሪስቶፈር ላፖርተ፣ ኬቨን ቫኩሊን፣ ብሪያን ኮካርድ፣ ቫለንቲን ማደው ዝርከብዎም ሽዱሽተ ተቐዳደምቲ ንቐዳመይቲ ጉጅለ ንምጽንባር ካብ ዓባይ ጉጅለ ኣጥቂዖም። ኣብ 6 ኪሎ ሜተር ቀዳመይቲ ጉጅለ ንኻልኣይቲ ጉጅለ ናይ 8 ካልኢታት፣ ንዓባይ ጉጅለ ድማ ናይ 15 ካልኢታት ናይ ግዜ ጋግ ኣንጺፋትላ። ኣብ 18 ኪሎ ሜተር ዮናስ ኣብርሃምሰን ካብ ቀዳመይቲ ጉጅለ ስካቶ ገይሩ ንቕድሚት ገስጊሱ። ኣብዛ መድረኽ ኣባል እስራኤል ፕሪምየር ቴክ ያኮብ ፉልሳንግ መበል 350 ናይ ግራንድ ቱር መድረኹ ኣብ ምክያድ ዝርከብ ተቐዳዳማይ እዩ። ኣብ 27 ኪሎ ሜተር ዓባይ ጉጅለ ኣብ ክልተ ተመቒላ። ቀዳመይቲ ጉጅለ ንከም ታደይ ፖጋቻ፣ ኤቨኖፐል፣ ቪንጌጋር፣ ጃኦ ኣልሜዳ፣ ማቲዮ ጆርጊንሰን፣ ዎንት ቫን ኣርትን ዝነበርዋ ጉጅለ ናይ 26 ካልኢታት፣ ንዓባይ ጉጅለ ድማ ናይ 35 ካልኢታት ናይ ግዜ ጋግ ኣንጺፋትለን። ኣብዚ ርሕቀት ኣባል UAE ኤምሬትስ ቲም ስጳኛዊ ኹዋን ኣይሶ ብሕማም ምኽንያት ካብዚ ውድድር ተኣልዩ። ምስ ምምጻእ ናይ ዓቐብ መድረኻት ምእላይ ኹዋን ኣይሶ ንታደይ ፖጋቻ ዓቢ ጽፍዒት እዩ። ኣብ 33 ኪሎ ሜተር ናህሪ ተቐዳደምቲ ኣብ ሰዓት 48.8 ኪሎ ሜተር ይሕምበቡ ነይሮም። ኣብ 35 ኪሎ ሜተር ዓባይ ጉጅለ ንታደይ ፖጋቻ ዝነበራ ካልኣይቲ ጉጅለ ምስኣ ጸንቢራታ። ቀዳመይቲ ጉጅለ 21 ተቐዳደምቲ ሒዛ ጉዕዞኣ ትቕጽል። ኣብዛ መድረኽ ታደይ ፖጋቻ ብማልያ ዩናይትድ ኣረብያን ኤምሬትስ መበል 300 ጸወትኡ የካይድ ኣሎ። ኣብ 70 ኪሎ ሜተር ፈረንሳውያን ሮማን ግሬጎር፣ ጁልየን በርናርድ፣ ማግናስ ኮርትን ሚካኤል ኪዊቶውስክን ዓባይ ጉጅለ ኣጥቂዖም ሓዳስ ቀዳመይቲ ጉጅለ መስሪቶም። ኣብ 88 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ፈረንሳዊ ሮማን ግሬጎር ቀዳማይ ኣትዩ 20 ነጥቢ ወሲዱ። ጁልየን በርናርድን ማግናስ ኮርትን ካልኣይን ሳልሳይን ኣትዮም 15ን 13 ነጥቢ ወሲዶም። ዝተረፉ ተቐዳደምቲ ክሳብታ ናይ መወዳእታ ሓንቲ ነጥቢ ተማቒሎም። እዘን ነጥብታት ብዝሃደሙ ተቐዳደምቲ ተጸንቂቐን ብምህላወን ካብ ዓባይ ጉጅለ ሃዲሙ ነጥቢ ዝወስድ ተቐዳዳማይ ኣይክህሉን እዩ። እዚ ግን ንቢንያም ግርማይ ዘርብሕ እዩ። ኣብ 95 ኪሎ ሜተር ዓባይ ጉጅለ ኣብ ካልኣይቲ ጉጅለ ንዝጸንሑ ተቐዳደምቲ ምስኣ ሓዊሳቶም። ኣብ 105 ኪሎ ሜተር ዓባይ ጉጅለ ደጊማ ኣብ ክልተ ተገሚዓ። ኣብ ቀዳመይቲ ክፋል ዓባይ ጉጅለ ከም ታደይ ፖጋቻ፣ ዮናስ ቪንጌጋርድ፣ ካርሎስ ሮድሪገዝ፣ ማቴዮ ጆርጊንሰን፣ ሬሚኮ ኤቨኖፐል፣ ቢንያም ግርማይ ዝኣመሰሉ 18 ተቐዳደምቲ ሓቒፋ ኣላ። ኣብ 112 ኪሎ ሜተር ቁጽሪ ናይዛ ቀዳመይቲ ክፋል ዓባይ ጉጅለ ናብ 42 በሪኹ። ከም ዎንት ፖውልስ፣ ማቲው ቫንደርፖል፣ ሉዊስ ሜንከስ፣ ማርክ ካቨንድሽ፣ ፈርናንዶ ጋቪራ፣ ቶማስ ፒድኮክ፣ ማቴጅ ሞሆሪክ ካብ ቀዳመይቲ ክፋል ዓባይ ጉጅለ ዝተረፉ ተቐዳደምቲ እዮም። ኣብ 115 ኪሎ ሜተር ቀዳመይቲ ጉጅለ ኣብ ትሕቲ ምሉእ ምቁጽጻር ቀዳመይቲ ክፋል ዓባይ ጉጅለ ውዒላ። ኣብ 125 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ቶቢያስ ጆንሰን ቀዳማይ ኣትዩ ሓንቲ ነጥቢ ወሲዱ። ኣብ 127 ኪሎ ሜተር ኤኳዶራዊ ኣባል EF ኤዱኬሽን ሪቻርድ ካራፓዝን ኣባል ኡኖ ኤክስ ፕሮ ቶቢያስ ጆንሰንን ስካቶ ገይሮም ንቕድሚት ገስጊሶም። ኣብ 130 ኪሎ ሜተር ቀዳመይቲ ጉጅለ ንዓባይ ጉጅለ ናይ 20 ካልኢታት፣ ንሳልሰይቲ ጉጅለ ድማ ናይ 40 ካልኢታት ናይ ግዜ ጋጋ ኣንጺፋትለን። ቢንያም ግርማይ ኣብ ዝሓለፉ 12 መድረኻት ዝኣከቦ ናይ UCI ነጥቢ 1000 በጺሑ። በዚ መሰረት ኤርትራን ኢንተርማርሸን ኣብ ውሽጢ 12 መዓልታት 1000 ናይ UCI ነጥቢ ብመንገዲ ቢንያም ግርማይ ረኺበን። ኣብ 136 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ቶቢያስ ጆንሰን ቀዳማይ ኣትዩ ሓንቲ ነጥቢ ወሲዱ። ጸወታ ንኽዛዘም 22 ኪሎ ሜተር ምስ ተረፎ ሪቻርድ ካራፓዝን ቶቢያስ ጆንሰንን ብዓባይ ጉጅለ ተታሒዞም። ጸወታ ንኽዛዘም 18 ኪሎ ሜተር ምስ ተረፎ ኣባል ሊድል ትሬክ ያስፐር ስቲቨን፣ ቤልጁማዊ ኣባል ሎቶ ብረንት ቫን ሞርን ኣባል ቶታል ኤነርጂ ፋቢያን ግሬለርን ስካቶ ገይሮም ኣጥቂዖም። ጸወታ ንኽዛዘም 14 ኪሎ ሜተር ምስ ተረፎ ፋቢያን ግሬለር ብዓባይ ጉጅለ ተታሒዙ። ጸወታ ንኽዛዘም 12 ኪሎ ሜተር ምስ ተረፎ ክሪስቶፈር ላፖርተን ማቲው ቡርጋውድን ኣጥቂዖም። ኣይጸንሑን ግን ተታሒዞም። ጸኒሑ ፈረንሳዊ ኣባል ቶታል ኤነርጂ ማቲው ቡርጋውዱ ኣጥቂዑ። መጥቃዕቱ ግን ዕዉት ኣይነበረን። ጸወታ ንኽዛዘም 3 ኪሎ ሜተር ምስ ተረፎ ዮናስ ኣብርሃምሰን ኣጥቂዑ። ኣይጸንሐን ድማ ድሕሪ ዝተወሰነ ርሕቀት ብዓባይ ጉጅለ ተጎቢጡ። ጸወታ ንኽዛዘም 1 ኪሎ ሜተር ምስ ተረፎ ሰለስተ ኣባላት ኢንተርማርሼ ንቢንያም ግርማይ ወጢጦም ንቕድሚት ይግስግሱ። ኣብ ጽቡቕ ቦታ ዝነበረ ቢንያም ግርማይ ብጎኑ ብዝመጸት ጉጅለ ተዓጽዩ ብዝግባእ ቅጽበታዊ ውድድር ከካይድ ኣይከኣለን። ነዛ መድረኽ ድማ ቤልጁማዊ ኣባል ኣልፔሲን ያስፐር ፊሊፕሰን ቀዳማይ ኮይኑ ተዓዊቱ። ቤልጁማዊ ዎንት ቫን ኣርትን ጀርመናዊ ፓስካል ኣኬርማንን ድማ ካልኣይን ሳልሳይን ኮይኖም ሕንጻጽ ረጊጾም። ንስክላ ካብ መውደቕቲ ዝደሓነ ቢንያም ግርማይ ራብዓይ ተርታ ሒዙ ንሓምሻይ ግዜኡ ምስ ብሉጻት 10 ውድድሩ ዛዚሙ። በዚ መሰረት ስሎቬንያዊ ታደይ ፖጋቻ ብ52 ሰዓትን 40 ደቂቕን 58 ካልኢትን መሪሕነቱ ዓቂቡ ወጺኡ። ቤልጁማዊ ሬሚኮ ኤቨነፐል ብደቂቕን 6 ካልኢትን ድሒሩ ካልኣይ፣ ዮናስ ቪንጌጋርድ ድማ ብደቂቕን 14 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ቢንያም ግርማይ 73 ደረጃ ኣመሓይሹ መበል 48 ተርታ ሒዙ ኣሎ። ብነጥቢ ኤርትራዊ ቢንያም ግርማይ ብ346 ነጥቢ መሪሕነት ቀጠልያ ማልያ ብናይ 75 ነጥቢ ፍልልይ ዓቂቡ ቀዳማይ ኮይኑ ይመርሕ ኣሎ። ቤልጁማዊ ያስፐር ፊሊፕሰን ብ271 ነጥቢ ይስዕቦ። ፈረንሳዊ ኣንቶኒ ቱርጊስ ብ141 ነጥቢ ሳልሳይ ተርታ ሒዙ ይኽተሎ። ስሎቬንያዊ ታደይ ፖጋቻ ብ36 ነጥቢ መሪሕነት ኣንበሳ ዓቐብ ዓቂቡ ኣሎ። ኣብርሃምሰን ብማዕረ ነጥቢ ይስዕቦ። ዮናስ ቪንጌጋርድ ብ28 ነጥቢ ሳልሳይ ተርታ ሒዙ ኣሎ። ቤልጁማዊ ሬሜኮ ኤቨነፐል መሪሕነት ብሉጽ መንእሰይ ውሑስ ገይሩ ወጺኡ። እስጳኛዊ ካርሎስ ሮድሪገዝን ኮሎምቢያዊ ሳንቲያጎ ቡትራጎን ካልኣይን ሳልሳይን ተርታ ሒዞም ይኽተልዎ። ቢንያም ግርማይ 14 ደረጃ ኣመሓይሹ 10ይ ተርታ ሒዙ ኣሎ። ብጋንታ ዩናይትድ ኣረብያን ኤምሬትስ ቀዳመይቲ ኮይና ትመርሕ ኣላ። ቱር ዲ ፍራንስ ቀዳም 13 ሓምለ ብመበል 14 መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 151.9 ኪሎ ሜተር ዝርሕቀት ውድድር ከካይዱ እዮም። ዙር ቺንኻይ ሌክ ዓርቢ 12 ሓምለ ብሻድሻይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 205.6 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ኢጣልያዊ ኣባል ቢንጎል ዴቪድ ፔሬስኮ ቀዳማይ ኮይኑ ተዓዊቱላ። ቻምፒዮን ኣፍሪቃ ኣባል ኣስታና ኤርትራዊ ሄኖክ ሙሉብርሃን ካብ ዕዉት መድረኽ ግዜ ከይከሰረ ሓምሻይ ተርታ ሒዙ ሕንጻጽ ረጊጹ። ንዙር ቺንግሃይ ሌክ ኤኳዶራዊ ኣልቬሮ ሴፓዳ ቀዳማይ ኮይኑ ይቕልሶ ኣሎ። ሄኖክ ሙሉብርሃን ብ2 ደቂቕን 26 ካልኢትን ድሒሩ ራብዓይ ተርታ ተርታ ሒዙ። ብነጥቢ ሄኖክ ሙሉእብርሃን ብ58 ነጥቢ መሪሕነቱ ዓቂቡ ወጺኡ። እስጳኛዊ ማሪዮ ኣፓራሲዮ ብ23 ነጥቢ ኣንበሳ ዓቐብ ጂን ሃይሌ ኮይኑ ይቕጽል። ሄኖክ ሙሉእብርሃን ብ19 ነጥቢ ሳልሳይ ተርታ ሒዙ ኣሎ። ዙር ጂን ሃይሌ ቀዳም 13 ሓምለ ብሻውዓይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 168.5 ኪሎ ሜተር ዝርሕቐታ ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ነዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።